ሻሎም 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 ቤተሰብ እግዚአብሔር አምላክ ከመይ ሓዲርኩም ሰላምን ጸጋን ናይ ክርስቶስ ምስ ኩልኩም እየ አና ዓውኩም ሰላሕ አዲኔ ሎም ድማ ነዚ መዓልቲ ዝኸውን ናይ ህይወት ቃል ክንካፈል ኢና ሎም እንካፈሎ ቃል ጽቡቕ መግቢ አእምሮ ዝብል እዩ ጽቡቕ መግቢ አእምሮ እዩ ብዙሕ ጊዜ ብዛዕባ ጽቡቕ መግቢ ክንሓስብ ከለና ስለና ከብድና ዳአብቱ መግቢ ኢና ንዛረብ ስለና አካላትና ዝጠቅም መግቢ ኢና ንዛረብ ምክንያቱ ጽቡቕ መግቢ ዝተመገበ ሰብ ጽቡቕ ዝኾነ ናይ ጥዕና መንቀሳቐስ ኣብ ህይወት ክትርኢ ትኽእል ኢኻ ጽቡቕ ዝኾነ ውጽኢት ኣብ አካላቱ ክትርኢ ትኽእል ኢኻ ምክንያቱ እቶም ንምገቦም መግቢ እሶም ኣብ ህይወትና ውጽኢታውያን ክኾኑ ስለዝኽእሉ ማለት እዩ ዳስ ዋይ ኢና ጽቡቕ መግቢ ካብቲ ሓደ ክንምገብ ንደሊ ንጥዕናና ንአካላትና ንኩሉ ነገራትና ስለ ድጠቕመና ፕሮቲን ደሎ ዝተፈላልየ ማለት እዩ ልክዕ ከምኡ ድማ ካብ አካላትና ሓሊፉ ለራኢና ንጉዕዞና ንህይወትና ንስጉምትና ጽቡቕ ዝኾነ መግቢ ክንምገብ ይግበአና እዩ ምክንያቱ እትና ከብድና ዝኣቱ ተዳና አካላትና ዝጠቅም ኮይኑ ናብ አእምሮና ዝኣቱ ጽቡቕ መግብታት ድማ ንህይወትና ንሰላምና ንዕረፍትና ንራኢና ንጉዕዞና ይጠቕሙ እዮም ምክንያቱ ንራኢና ንጉዕዞና ንስጉምትና ንናብራናን እንታይ ዓይነት መመለላስ ክንመላለስ ኢና ዝውሰን እንታይ ዓይነት መግቢ ንምገብ እዩ ሪኢኹም ከምቲ ሕማቕ መግቢ እንድሕር በሊዕካ ሓይልኻ ዝጠልመካ ጥዕናኻ ዝትንከፈካ ልክዕ ከምኡ ድማ ሕማቕ ዝኾነ መግብታት ናይ አእምሮ እንተደኣ ክንወስድ ጀሚርና እዚ ማለት ሕማቕ ዝኾኑ ሓሳባት እንተደኣ ኣብ አእምሮና ግዜ ክወስዱ ጀሚሮም ሕማቕ ዝኾኑ ሓሳባት እንተደኣ ደጋጊምና ንሓስብ ሰባት ኮይና ንአእምሮና ሕማቕ ዝኾነ መግቢ ኢና ንምግቦ ዘለና ውጽኢት ናቱ ድማ ጭኑቃት ንኸውን ዓቕሎም ጸቦም ሰባት ንኸውን ዝተፈላልየ ኣብ ህይወትና ጽልዋ ከም ጸልና ይኽእል ማለት እዩ ስለዚ እቶም ንህይወቶም ዝከናኸኑዋ ሰባት መን እዮም ተዳኢልኩምኒ እቶም ንአእምሮኦም ዝከናኸኑ ሰባት እዮም ንሓሳቦም ዝከናኸኑ ሰባት እዮም ምክንያቱ እንታይ ትበልዕ እንተ ዘይተጠንቂቕካ እንታይ ትነብር ክትጥንቀቕ ኣሸጋሪ እዩ ንህይወትካ ትከናኸና ኣብ ኣመጋግባኻ እዩ ኢየሱስ ንዘለዓለም ጎይታ እዩ መጽሓፍ ቅዱስ ከምዚ ይብል ፊልጵ ምዕራፍ 4 ጥቕሲ 8 ብዝተረፈስ ኣሕዋተየ ሓቂ ዘበለ ርዝነት ዘለዎ ዘበለ ቁኑዕ ዘበለ ንጹህ ዘበለ ተፈታው ዘበለ ጽቡቕ ወረ ዘለዎ ዘበለ ገለ ደግነት እንተኾይኑ ገለ ውንዶ እንተኾይኑ ብእኡ ሕሰቡ ሪኢኹም ብእኡ ሕሰቡ ንምንታይ ክንሓስብ ብቁኑዕ ዘበለ ብንጹህ ዘበለ ተፈታዊ ጽቡቕ ወረ ዘለዎ ዘበለ ደግነት ዘለዎ ዘበለ ንዕዶ ዘለዎ ዘበለ ይሲ ብእኡ ሓሲብና ክንከስበሉ እንኽእል ሓሳብ ብኡ ብምሕሳብና ጥዕና ክበልና ዝኽእል ሓሳብ ንናብራና ንጉዕዞና ንስጉምትና ሓይሊ ክኾነና ዝኽእል ሓሳብ ብኡ ጥራሕ ሕሰቡ ሪኢኹም ብኡ ጥራሕ ሕሰቡ እንተ ደኣ ብምንታይ ተሓስብ ዘይትፈልጥ ተደኣ ኾንካ ንናብራኻ ክትከናኸን ንህይወትካ ክትከናኸን ኣሸጋሪ እዩ ብዙሓት ሰባት እንጋጌጋ ኣበይ ተዳኢልኩምኒ እንታይ ዓይነት መግቢ ንአእምሮና ይኣትዎ ከም ዘሎ ዘይንከናኸን ዘይንጥንቀቕ ሰባት ይረይኹም እንተ ደኣ ንአእምሮና ዝኣትዎ መግቢ ዘይተጠንቂቕና እንተ ደኣ ናብ ውሽጥና ዝኣትዎ ሓሳባት ዘይተጠንቂቕናሎም ጽባሕ ንጎ ከምትና ከብድና ዝኣትዎ መግቢ ኣብ አካላትና ዝረአ ኣብ ጥዕናና ዝረአ ኣብ ናይ ህይወትና ጥዕና ኣብ ናይ ህይወትና ስጉምቲ ጉዕዞ ኩሉ ክረኣዩ ክጅምሩ እዮም ሓሳባት ከኣትዉ ከለዉ ኣይጭቡጥን እዮም ኣይረኣይን እዮም ነገር ግን ምስ ኣተዉ ክግለጹ ከለዉ ይረኣዩ እዮም ምክንያቱ ሓሳባት ከኣትዉ ከለዉ እኳ እንተ ዘይተረኣዩ ክግለጹ ከለዉ ግን ስጉምትና ኮይኖም ህይወትና ኮይኖም ናብራና ኮይኖም ስለዝግለጹ ኣባና ይረኣዩ እዮም ስለዚ ኣባኻ ክረአ ዘይትደልዮ ቀዲምካ ኣይትሕሰቦ ኣባኻ ክረአ ዘይትደልዮ ንኽትሓስበዮ ግዜ ተሃብዮ እንተ ደኣ ናብ ሓሳብካ ከኣቱ ግዜ ህብኪዮ ብኻልእ ኣዘራርባ ኣብ ህይወትካ ክረአ ፈቒድክሉ ኣለኺ ምክንያቱ ኣብ ህይወትና ክረአ ዘይንፈቕደሉ ዘበለ ነገር ከም ዘይፈቐድናሎ ኣበይ ዝፍለጥ ተልኩምኒ ኣብ ሓሳብና ዕድል እንተደኣ ኸሊና እዩ ኣብ ሓሳብካ ዕድል ዘይከላእካዮ ግን ኣብ ጉዕዞኻ ኣብ ናብራኻ ዕድል ክትከልኦ ኣይትኽእልን ኢኻ ስለዚ እትምገቦሞ ኣጥዕዮ እትነብሮ ክጥዕየልካ እትምገቦሞ ተጠንቀቐሉ እትነብሮ ክጽብቐልካ ኣብ ሓሳቡ ዝተጠንቀቐ ኣብ ህይወቱ ይዕወት እዩ ኣብ ሓሳቡ ዝተጠንቀቐ ኣብ ናብርኡ ጥንቁቕ እዩ ስለዚ ኣእምሮና ዝኾነ ገፈጥ መፈጥ ከኣትዎ ኣይንግደፎ ከምቲ ሕማቕ መግብታት ምስ ኣተዉ ክሳብ ጥዕናና ኣብ ሓደጋ ከውድቑ ዝኽእሉ ልክዕ ከምኡ ድማ ሕማቕ ሓሳባት ንአእምሮና ክምገቡ እንድሕር ጀሚሮም ንአእምሮና ክምግቦ እንተደኣ ጀሚሮም ኣብ ናብራና ኣብ ጉዕዞና ኣብ ስጉምትና ኣብ ላይፍና ሓደጋ ከምጽኡልና ይኽእሉ እዮም ምክንያቱ ኩሉ መግቢ ጠቓሚ ማለት ኣይኮነን ክትበልዖ ዘይግበአካ ኣይብላዕን እዩ ክትበልዖ ዝግበአካ ይብላዕ እዩ ልክዕ ከምኡ ድማ ኣእምሮና ንሕሰበሉ ንጠንቀቐሉ ክበልዖ ዘይግብኦ ኣይንብላዓዮ
ክበልዖ ዝግብኦ ጥራሕ ነብልዓዮ ጽቡቕ ሰናይ ባህ ዘብል ልኡም ቃል ብኡ ጥራሕ ይመገብ ኣእምሮና ሻሎም